ኣፈወርቂ ንጉጅለ ልኡኽ መንግስቲ ሪፓብሊክ ደቡብ ሱዳን ተቐቢሉ ኣዘራሪቡ። ኣብ ሰገነይቲ ዝነበረ ድሩት ኣገልግሎት ተንቀሳቓሲ ቴሌፎን ብዝግበረሉ ዘሎ ጻዕሪ ይመሓየሽ ከም ዘሎ ነበርቲ ገሊጾም። ኣብ ከተማ ካትማንዱ ኔፓል ብዘጋጠመ 7.9 ሬክተር ስኬል ዝዓቐኑ ምንቅጥቃጥ ምድሪ ኣስታት 900 ሰባት ከም ዝሞቱ ማዕከናት ዜና ኣቃሊሐን። ጋናን ኣይቨሪ ኮስትን ንኽልቲኤን ኣብ ዘዳውብ ገማግም ባሕሪ ተፈሓፊሐን ምህላወን ተቓሊሑ። ናብ ዝርዝር ዜና ምስ እንኸይድ፣ ፕሬዚደንት ኢሳያስ ኣፈወርቂ ብ24 ሚያዝያ ንጉጅለ ልኡኽ መንግስቲ ሪፓብሊክ ደቡብ ሱዳን ኣብ ቤተ መንግስቲ ተቐቢሉ ኣዘራሪቡ። ኣብቲ ርክብ ክልቲኦም ወገናት ኣብ ክልተኣዊ ዝምድናን መስርሕ ሰላም ሪፓብሊክ ደቡብ ሱዳንን ኣተኪሮም ተመያይጦም። ነቲ ጉጅለ ዝመርሐ ቀንዲ ተዛታዪ መንግስቲ ሪፓብሊክ ደቡብ ሱዳን ሚስተር ኒያን ደንግ ኒያን ንኤሪና ኣብ ዝሃቦ ሓበሬታ፣ ብመንጎኝነት ኢጋድ ክካየድ ዝጸንሐን ዛጊት ፍረ ዘይተረኽቦን መስርሕ ሰላም ሪፓብሊክ ደቡብ ሱዳንን ዘጋጠመ ጸገማትን ብዝምልከት ንፕሬዚደንት ኢሳያስ ዝርዝራዊ መብርሂ ከም ዝሃበ፣ ካብ ፕሬዚደንት ኢሳያስ ድማ ጠቓሚ ምኽሪ ከም ዝረኸበ ገሊጹ። ሚስተር ኒያል ኣስዒቡ፣ ፕሬዚደንት ኢሳያስ መስርሕ ሰላም ሪፓብሊክ ደቡብ ሱዳን ዝዕወት ክልቲኦም ወገናት ብዘይ ግዳማዊ ምትእትታው ጉዳዮም ንምፍታሕ ብቕኑዕ ልቦና ምስ ዝመያየጡ ምዃኑ ብምሕባር፣ ግዳማዊ ምትእትታው ካብ ምትሕልላኽ ሓሊፉ ፋይዳ ከም ዘይርከቦ ከስተውዕልሉ ምኽሩ ከም ዝሃቦም ኣብሪሁ። ንዝምድና ኤርትራን ሪፓብሊክ ደቡብ ሱዳንን ኣመልኪቱ ድማ፣ ፕሬዚደንት ኢሳያስ ኤርትራ ዝምድናኣ ክትቅጽሎን ከተማዕብሎን ዘለዋ ቅሩብነት ከም ዘረጋገጸሎም ኣብሪሁ። ሪፓብሊክ ደቡብ ሱዳን ምስ ሪፓብሊክ ሱዳን ዝህልዋ ናይ ምትሕግጋዝ ዝምድና ንኽሕይል ኤርትራ ክትተሓባበር ድልውቲ ምዃና እውን ኣብቲ ርክብ ፕሬዚደንት ኢሳያስ ከም ዘነጸረሎም ሚስተር ኒያል ብተወሳኺ ኣረዲኡ። ኣብ ሰገነይቲ ዝነበረ ድሩት ኣገልግሎት ተንቀሳቓሲ ቴሌፎን በብእዋኑ ብዝግበረሉ ዘሎ ጻዕሪ ይመሓየሽ ከም ዘሎ ነበርቲ ንኤረና ኣብ ዝሃብዎ ርእይቶ ገሊጾም። ቅድሚ ሕጂ ኣገልግሎት ኤሌክትሪሲቲ ኣብ ዘቋርጸሉ መስመር ሞባይል እውን ስለ ዘቋርጽ ዝኾነ ይኹን ርክብ ከም ዘይነበረ፣ ስለዚ ድማ ኣብ በረኽቲ ቦታታት ምውጻእ ክረኽቦ ዝጸንሑ ኣገልግሎት ውሱንን ኣድካምን ምንባሩ ዝጠቐሱ እቶም ነበርቲ፣ ሳላ ዝተገብረ ጻዕሪ ግን ጸገሞም በብግዚኡ ከም ተመሓየሸ ሓቢሮም። መስመር ኣብ ዘቋርጸሉ ኩሉ ርክባቶም ምስኡ የቋርጽ ምንባሩ ብምምልካት ድማ፣ ኣብዚ ግዜ እዚ ግን ሓይሊ ኤሌክትሪክ እውን እንተቋረጸ ኣገልግሎት ተንቀሳቓሲ ቴሌፎንን CDMAን ንነዊሕ ሰዓታት ኣገልግሎት ክህብ ብምጅማሩ ጸገሞም ከም ተቓለለ ገሊጾም። ሓላፊ ኣገልግሎት ቴሌኮሙኒኬሽን ኣብ ንኡስ ዞባ ሰገነይቲ ኣቶ ተኽለ በርሀ ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመታት ኣገልግሎት ተንቀሳቓሲ ቴሌፎንን CDMAን ውሱን ምጽንሑ፣ ኣብዚ ግዜ እዚ ሓድሽ ባትሪ ስለ ዝተዋደደሉ፣ ሓይሊ ኤሌክትሪክ ምስ ዘቋርጽ መስመር ተንቀሳቓሲ ቴሌፎን ካብ 5 ክሳብ 6 ሰዓታት ክጸንሕ እንከሎ፣ CDMA ድማ ን24 ሰዓታት ኣገልግሎት ኣብ ዝህበሉ ደረጃ ተበጺሑ ከም ዘሎ ኣብሪሁ። ኣቶ ተኽለ ኣብ ሓበሬትኡ፣ ኣብ ከተማ ሰገነይቲ ዛጊት 1020 CDMA ንዓማዊል ክዝርግሓ እንከለዋ፣ ሓሙሽተ ብጸሓያዊ ጸዓት ዝሰርሓ ዝርከበን 10 ናይ ጎደና ቴሌፎናት ከም ዘለዋ ብምግላጽ፣ ዓድታት ኣኽሩር፣ ሔቦ፣ ማዕረባህ፣ ዓደንጎንፎምን ደግራ ልቤን ተጠቀምቲ ኣገልግሎት CDMA ኮይነን ምህላወን፣ ኣብ ቀጻሊ ድማ ናብተን ካልኦት ዓድታት ክዝርጋሕ ምዃኑ ኣረዲኡ። ኣቶ ተኽለ ኣብ መወዳእታ፣ ናይ ጎደና ቴሌፎናት ሰኣን ግቡእ ምክትታልን ኣጠቓቕማን ይበላሸዋ ስለ ዘለዋ፣ ህዝቢ ዋንነቱ ምዃኑ ፈሊጡ ግቡእ ምክትታል ክገብረለን ኣተሓሳሲቡ። መንግስቲ ነብሰን ክኽእላ ን6 ኣዋርሕ ብሞያ ማእለማ ከሰልጥነን ዝጸንሐ ኣብ ዞባ ማእከል ዝርከባ 34 ኣንስቲ ስዉኣትን ጽጉማት ደቂ ኣንስትዮን ንብቕዓት ዝቐሰምኦ ሞያ ማእለማ ዘንጸባርቕ ምርኢት ኣቕሪበን። ነቲ ብምኽንያት ምዝዛም ናይቲ ስልጠና ኣብ መሰልጠኒ ማእከል ኣኽርያ ዝቐረበ ምርኢት ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል መሪቓ ከፊታቶ። ኣብቲ ስነ ስርዓት ኣደ መንበር ሃማደአ ዞባ ማእከል ወይዘሮ ኣለም በላይ ኣብ ዘስምዓቶ ቃል፣ እቲ ዕላማ ሰልጠንቲ ሞያ ዓጢቐን ምንጪ ቁጠባዊ እቶተን ከውሕሳ ምዃኑ ጠቒሳ፣ ዝቐሰምኦ ሞያ ኣማዕቢለን መነባብሮአን ከመሓየሻን ኣብ ቁጠባ ሃገር ብዓቕመን ኣበርክቶ ክገብራን ትጽቢት ከም ዝግበረለን ሓቢራ። ሓላፊት መደብ ሞያዊ ስልጠና ኣኽርያ ወይዘሮ ሓዳስ ሙሴ ብወገና፣ እተን ደቂ ኣንስትዮ ንዝተዋህበን ስልጠና ብግቡእ ተኸታቲለን ከም ዝፈጸምኦ ብምሕባር፣ ከምተን ቅድሚ ሕጂ ዝሰልጠና ክስርሓን ዝኽእል መበገሲ ናውቲ ስራሕ ከም ዝወሃበን ገሊጻ። ሰልጠንቲ ድማ ንዝተዋህበን ዕድልን ዝተገብረለን ደገፍን ድሕሪ ምምስጋን፣ ብዝተፈጥረለን ዕድል ኣብ መነባብረአን ርኡይ ለውጢ ከምጽኣ ክጽዕራ ምዃነን ኣረጋጊጸን። ኣብ ከተማ ኣስመራ ተምሃሮ ቤት ትምህርቲ ማእከላይ ደረጃ ሓርበኛታት ብ24 ሚያዝያ ኣብ ቶኮርን ባሊኔክን ኣብ ዘካየድዎ ዑደት ኣብ ኣጠቓቕማ፣ ዕቃበን መስርሕ ምጽራይን ማይ ዘተኮረ ኣስተምህሮ ተዋሂቡ። ኣብቲ ኣስተምህሮ ውሕስነት ዝስተ ማይ ንምርግጋጽን ዝካየድ ንጥፈታትን ኣገባብ ኣተዓቓቕብኡን ዝምልከት መብርሂ ብክኢላታት ከም ተዋህበ ወኪል ኤረና ሓቢራ። ርእሰ መምህር ናይታ ቤት ትምህርቲ መምህር ሚካኤል ብርሃነ ንኤረና ኣብ ዝሃቦ ሓበሬታ፣ ተምሃሮ ነቲ ብክለሰ ሓሳብ ዝቐሰምዎ ትምህርቲ ብግብሪ ምርኣዮም ኣብ ትምህርቶም ዕዉታት ንክኾኑ ዝሕግዝ ምዃኑ ገሊጹ። ሳላ ሓያል ጻዕሪ መምሃራን ዝጸንሐ ድኽመታት እናተመሓየሸ ይመጽእ ኣሎ ዝበለት ካብ ኮሚተ ወለዲ ወይዘሮ ሳባ ሰሎሙን፣ ርክብ ኣብያተ ትምህርትን ወለድን ዝረአ ድኽመታት ኣብ ምልላይ ኣገዳሲ ምዃኑ ብምምልካት፣ ናብቲ ቦታ ምስ ተምሃሮ ምኻዶም ኣካል ናቱ ከም ዝኾነ ኣብሪሃ። ተምሃሮ ኣብ ዝሃብዎ ርእይቶ፣ ንዕቃበን ኣጠቓቕማ ማይን ብዝምልከት ይምሃሩ እኳ እንተኾኑ፣ ብግብሪ ምርኣዮም ግን ፍልጠቶም ዝያዳ ከም ዘዕምቖ ብምሕባር፣ ፍልጠት ትቐስመሉን ታሪኽ ትወርሰሉን ቦታታት ምብጻሕ ክድፍኣሉ ተላብዮም። ኣብ ቶኮር ዝርከብ መዕቀቢ ማይ ኣብ 12 ሰዓታት 13,200 ሜትር ኪዩብ ማይ ከም ዘጻሪ ኣብቲ ዝተዋህበ ኣስተምህሮ ተሓቢሩ። ጉሮማይለ ብሂል ቀዳሞት ዘርእስታ ንባህልን ክብርታትን ህዝቢ ኤርትራ ብኸፊል እትገልጽን እተንጸባርቕን ብመምህር ዑቕባይ፣ ይቕሬታ፣ ብመምህር ዑቕቢት ሓድጉ ዝተዳለወት ሓዳስ መጽሓፍ ብ24 ሚያዝያ ኣብ ክለብ ማሕበር መምህራን ኤርትራ ተመሪቓ። ሓፈሻዊ ገምጋም ናይታ 273 ገጻት ዝሓዘት መጽሓፍ ዘቕረበ ጋዜጠኛ ኣስፍሃ ተኽለማርያም፣ መጽሓፍ ጉራማይለ ብሂል ቀዳሞት ኣብ መፈጸምታ ንኽትበጽሕ ደራሲ ንዘሕለፎ ጻዕሪ ጠቒሱ፣ ኣብታ መጽሓፍ ተሓቒፎም ዘለዉ ኣብ መርዓ፣ ሓዘንን ካልእን ዝዝውተር ወግዕታት ኣብ ምስናድ ታሪኽን ምውርራስ ክብርታትን ልዑል እጃም ከም ዝጻወት ዘለዎ እምነት ገሊጹ። ኣዳላዊ መጽሓፍ ጉራማይለ ብሂል ቀዳሞት መምህር ዑቕቢት ሓድጉ ብወገኖም፣ ድሕሪ ኣድካሚ ስራሕ ጻዕሮም ኣብ ዓወት ምብጽሑ ሓጎስ ከም ዝተሰምዖም ብምግላጽ፣ ኣበርክቶን ምትብባዕን ንዝገበሩሎም ውልቀ ሰባት ቀዳማይ ቅዳሕ ናይታ መጽሓፍ ከም ህያብ ኣበርኪቶም።